ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ሰማዕትና? ናይ ሎሚ መደብ ሕርሻና ነማዕብል ብውሑድ ዘርኢ ብርኩት ምህርቲ ኣብ ዝብል ኣተኪሩ ኣሎ። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳና ክትጸንሑ ዕዱማት ኢኹም። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። መነባብሮ ናይቲ ዝበዝሕ ህዝብና ኣብ ሕርሻን መጓሰን ዘተኮረ ስለ ዝኾነ፣ ሓረስቶት ኣብ ምዕቃብ ማይን ሓመድን ኣበርቲዖም ክሰርሑ፣ መምስ ከባቢኡ ዝሰማማዕ በበይኑ ዓይነት ገረብ እናተኸሉን እናተኸናኸኑን ኣብ ዝብጻሕ ከብጽሑን ጥዑይ ኣከባቢ ንምውሓስ ቀዳምነት ሂቦም ክሰርሑ ኣለዎም። ነዞም ክጥቀሱ ዝጸንሑ ኣገባባት ከይተኸተሉ ሸለል ምስ ዝብሉ ግን፣ ባህርያዊ ጸጋ እናተቐንጠጠ፣ ዝነበረ እናጠፍአ ወይ ድማ እናባደመ ስለ ዝኸይድ፣ ብዕቱብ ርኢኻ ምስራሕ ከም ግዴታ ክውሰድ ይግባእ። ነዚ ንምትግባር ድማ ምብጋስ የድሊ። ሰብ ሞያ ሕርሻ ዝህብዎ ምኽሪ እናተግበርካ ክትገብሮ እትኽእል ምትግባር ክዝንጋዕ የብሉን። ነዞም ኣገባባት ምኽታል ድማ የዕውት እዩ። ሕርሻዊ ቴክኖሎጂ ምትእትታውን በቲ ግቡእ መምርሒ ምትግባር ድማ ተወሳኺ ረብሓ ኣለዎ። ሚኒስትሪ ሕርሻ ሓረስቶት ዝሓፍስዎ ምህርቲ ካብ ኢድ ናብ ኣፍ ሓሊፉ ብርኩት ምህርቲ ክሕፈስ ናብ ዘኽእል ደረጃ ንምስጋር ሕርሻዊ ቴክኖሎጂ የተኣታቱ ኣሎ። ብፍላይ ሃገርና ኣብ ከባቢ ሳሕለ ሰሃራ ስለ እትርከብ፣ ደርቂ ዘንጸላልዎ ሃገር ስለ ዝኾነትን ስሩዕ ዝናብ ስለ ዘይብላን፣ ማይን ሓመድን ክዕቅቡ፣ ብባህርያዊ ድኹዒ ክድኩዑ፣ ብመስመር ክዘርኡን ይምከሩ። ነዚ ንምዕዋት ድማ ንሰብ ሞያን ንኣብነታውያን ሓረስቶትን ስልጠና ይህብ ኣሎ። ሓረስቶት ነንሕድሕዶም ከም ዝመሃሃሩ እውን ይግበር። ኣብ ዞባ ማእከል ንኡስ ዞባ ሰረጀቓ ገሸነሸም ዝዓዱ ኣቶ ዮሃንስ ጎይትኦም ሓደ ካብቶም ክስልጥኑ ዕድል ዝረኸቡ ሓረስቶት ገሸናሸም እዮም። ነቲ ካብ ስልጠና ዝረኸቦ ፍልጠት ተግቢሩ። እቲ ሕቶ፣ ነዚ ሕርሻዊ ቴክኖሎጂ ካብ መዓስ ኢኻ ጀሚርካዮ ዝብል እዩ። ኣብ 2022 ብግቡእ ገይረ እቲ መስመር ኣዘራርኣ ብውሑድ ዘርኢ ጌርካ ከመይ ጌርካ ርቡሕ እቶት ትረክብ እዩ እቲ ቀንዲ ዕላምኡ ነይሩ። እቲ ግራትና ብግቡእ ኣላሳሊስና፣ ምስ ኣላሳለስናዮ ቅድሚ በብዑር ምኽዳንና ጎዊሕናያ ማለት ኢና። ምስ ጎዋሕናያ ብኢድና፣ ኮታስ፣ ዳርጋ እቲ ኪሎታስ ውሑድ እዩ። ጥርጥር እንዳበልና እተን ኮምፖስት ዝሰራሕናየን በተን ትምህርቲ ዝሃበትና ኣድያም ማለት እዩ። ምስተን ስርናይ ጌርና ሓንቲ መድፈኒት ጌርና ኢና ጌርናዮ። ሕጂ ኣብቲ ናይቲ ኮምፖስት ክንዛረብ ተኾይንና፣ ብጣዕሚ ውፅኢተኛ እዩ። እቲ ውፅኢተኛ ከዓ እቲ ደግብሮ እንታይ እዩ? እቲ ሓደ ኣሰራርሕኡ ምፍላጥ እዩ እቲ ቀዳምነት። ኣሰራርሕኡ ፈሊጥካ ኣገባቡ ምስ ፈለጥካዮ ብውሑድ ድኹዒ ጌርካ ከመይ ጌርካ ተጠቃምነት ረብሓኻ ተኻዕብት እዩ። እቲ መሬት ብኮንሽኒ ሞይቱ ዝነበረ ረቂቕ መሬት እዩ ነይሩ። ሕጂ ኣብቲ ኣነ ዝፈተንኩሉ ረቂቕ መሬት ናይ እንጣጢዕ ዝዝራእ ዝነበረ እዩ። እቲ ኮምፖስት በዚ ናይ ኣድያም ምስ ነገረትና ግን ብሪጋ ገይረ እተን ኮምፖስት ኣብታ ገውሒ ገይረ እታ ስርናይ ኣብኣ ምስ ገርኩላ ተኣምር ተራእዩ ማለት እዩ። ብግቡእ ተሰኒዱ ኣሎ፣ ኣብ እቶት እውን ዝበለጸ ኮይኑ ኣሎ ማለት እዩ። ሕጂ እቲ ኮምፖስት ካብ 2021 ኢና ጀሚርናዮ፣ 22 ብግቡእ ሰሪሕናሉ፣ ሕጂ እውን ጽቡቕ ተዳሊናሉ ኣለና ማለት እዩ። ጽቡቕ ረኺበ ክትብል ከለኻ ጽቡቕ ነገር እዩ። ግን ሓደ ስፍሓት ናይቲ ግራት ክንደይ ነይሩ? እንታይ ዓይነት ኢኻ ኸ ዘሪእኻ? ክንደይ ከ ተሓፊሱ? ጽቡቕ። ሕጂ ኣብ ስርናይ ክንዛረብ እንተ ደኣ ኮይንና፣ በቲ ሄክታር ክትግምቶ ኣይትኽእልን እንዲኻ። እተን ግራት ውሕድ ኢለን እየን ነይረን ማለት እዩ። ውሕድ ክብላ ከለዋ፣ ዳርጋ ብንእሽ ዝበላ ቃጽዕን ሓሙሽተ ግራት እየን ነይረን። እሰን ከኣ 5 ኪሎን ፈረቓን እየን ተዘሪአን። ክንስእሎ ኣለና ኢሎም ተሳኢሎም፣ ቅድሚ ምዕጻዱን ቅድሚ መኼድኡ ሪኦም፣ ክኽየድ ከሎ ክንሪኦ ኣለና ኢሎም። በዘን 5 ኪሎስ ዳርጋ 6 ኩንታልን ፈረቓን እዩ ተረኺቡ ማለት እዩ። ሕጂ እቲ ልዕሊ ኩሉ እቲ እቶቱ ኣብቲ ዘርኡ ውሕድ፣ ኣብቲ እቶቱ ከዓ ብቑዕ ምዃኑ እዩ ዘረድአካ። ካልኣይ፣ ክትጽሂ ከለኻ እውን እቲ ጻህያይ እውን ኣብቲ ስርናይ ኣይበቆለን ማለት እዩ። እቲ ቀንዲ ዕላምኡ እቲ ምብልላዕ ዝበሃል እቲ ኮምፖስት እቲ ጻህያይ ዝተበሊዑ እዩ ከይዱ ማለት እዩ። ሕጂ ኣብታ ካናልያ ቁሩብ ተይጸንሐልካ ሕልፍ ትብላ። ኮስኳስ ሓንሳብ ኢና ኮስኪስናዮ። ከም ሰለስተ ግዜ ኣርባዕተ ግዜ ክትኩስኩሶ ከለኻ እቶቱ ብጣዕሚ ብቑዕ ከም ዝኾነ እዩ ዘረድአካ ማለት እዩ እምበር ኣብ እቶቱ ጽቡቕ እዩ ኣትዩ። በዘን 5 ኪሎ ስርናይሲ ዳርጋ 6 ኩንታልን ፈረቓን እዩ። ብደይ ጉርዱ፣ ጉርዱን ገሊኡን ኣልጊስካ ከማን ሓደ ክልተ ጉርዱ ነይርዎ ከይዱ ናብ 7 ኣቢሉ ኣትዩ ማለት እዩ። ኮምፖስት ዝኾነ ሰብ ክሰርሓ ክእል እየ ክትብል ከለኻሲ ሓደ ብሓደ ካበይ ኣምጺኻ እንታይ ሓዊስካ ኣብ ክንደይ ከም ዝዘራእካዮ እስኪ ብንጹር ግለጾ። እቲ ናይ ኣዘራርዓ ሕጂ እቲ ኣሰራርሕኡ ሲምፕል እዩ። ኣብቲ ገዛይ ብግቡእ መመጺኦም ብዝተፈላለዩ ዓድታት መጺኦም እስከ ንገረና ከመይ ኢኻ ጌርካዮ ድበሉና እንዳ ሕርሻ እውን ከይድና ወሲድናዮም። ሕጂ እታ ኣሰራርሓ እታ ፍልጠታ መጀመርታ ተገድስ ኣሰራርሓኣ ኣፍልጦ የብሉን እቲ ገባራይ። ገባራይ ከኣ ርእዩ እዩ ዝቐንእ። ብትምህርቲ ደይኮንካ ከተርእዮ ኣለካ፣ ክትእምኖ ኣለካ። ንልዕሊ 100ን ገለን ዝኾኑ ሰባት መጺኦም ክመሃሩ፣ ከጽንዑ። ካብቶም 100ን ገለን ሕጂ እታ ኣገባብ ኣሰራርሓ እያ መጀመርታ። እታ ኣሰራርሓ ሲምፕል እያ። ዒቃ ጌርካ ቆልቋል እያ ትስራሕ፣ ብበናናን ብሽኮርን እያ። ብድሕሪኡ እታ ነቢቶ ትበሃል እያ፣ እታ ቀንዲ ሰብ ክፈልጣ ዘሎ። ነቢቶ ትበሃል በዛ በናናን ሽኮርን ጌርካ ኣወሃሂድካ፣ ሕጂ ናምበር 1፣ ናምበር 2፣ ናምበር 3 እንዳበላ እየን ዝኸዳ። እታ ቁጽሪ 1 በናና ኣብ ሓደ ሂዩሚዲቲ ጠሊ ዘለዎ ገረብ ጸሓይ ዲኣትዎ፣ ኣብታ ዒቃ ጌርካ እታ በናና ንሰሙን ትዕቅብ ኣብኣ። ቀስ ኢልካ ብክልተ ወገና የሕጽሮ ደኣ ኣለኹ ትዘራርባ እምበር፣ ኣብታ ዒቃ ክልቲኣ ምስ ተጨደት፣ ጓሕጒሕኻ ምስ ኣውጻኻ፣ እተን በናና ኣብኣ ጨፍሊቕካ፣ ብክልተ ወሰና ናብ ማእከለን ተኣስራ ገመድ ጌርካ። ሓመድ ከይኣትዋ ኩዒትካ ካብ 3 ክሳብ 10 ሰንቲሜተር እዩ ድብል። ኣብኣ ቀቢርካያ ምስ ጸናሕካ፣ እታ በናና ድሕሪ ሰሙን ተውጽኣ ብኢድካ ቀስ ኢልካ ምስ ኣውጻኻያ፣ ትኸፍታ ምስ ከፈትካያ እተን ክልተ ጫፈን ሓመድ ስለ ትጽግዐአን፣ ንዐአን ወይ ብማንካ ብዕንጨይቲ ጌርካ፣ ኣብኡ እቶም ደቀቕቲ ታህዋስያን ዝበሃሉ ምልክት የርእዩኻ። ቀጠልያ ዝመስሉ ኣለዉ፣ ቀይሕ ዝመስሉ ኣለዉ። እሶም ሕጂ እዚ ክልተ ወሰን ሓመድ ከይኣተዎ ኣልጊስካ፣ ንዓኣ ዝኸውን ኮንቴነር ኣዳሊኻ ጸኒሕኻ፣ ኣብኣ ትግልብጣ። ብዓቐን እዩ ሕጂ እዚ። ከም ድልየትካ ዓቐን ክትሰርሕ ትኽእል ኢኻ። ብኪሎ በናና እንተ ኢልካ ክንደይ ኪሎ ሽኮር ከትገብር፣ ክንደይ ሓሰር ንፋይ ከትቕርብ እዩ። ሕጂ ነዚኣ ሲምፕል ኣብ ገገዝኡ ዝረኽባ ሰብ እዩ። ጉርዱ ጥሒኑ ብሓርጭ ክገብር ዘይኮነስ በቲ ጉርዱ ምርዲ ጌርካ ኣኻኺብካ ትዳሎ ትኽእል እያ። ሕጂ እዚኣ ኣብታ ኮንቴነር ኣዳሊኻያ ምስ ጸናሕካ እታ በናና ኣብኣ ምስ ገርካያ እታ ሽኮር ከኣ ኣዳሊኻያ ትጸንሕ ማለት እዩ። እታ ሽኮር ፍርቂ ኪሎ ክትገብራ ትኽእል ዋላ ኪሎ ክትገብራ ትኽእል። ኣብኣ ጌርካ ሕጂ በታ መኽደን ናይታ ኮንቴነር ኣይትኽደን እያ። ብሻሽ ጌርካ ወይ ከኣ ብወረቐት ጌርካ ትጠምራ። ኣብ ሓደ ጸሓይ ደይብሉ ውሻጠ ድዩ ኣብ ጽላል ዘሎ ንሓደ ሰሙን ከኣ ነዚኣ ተቐምጥ። እዚኣ ሕጂ ትቐጥን ማለት እያ። ቀጢና ከም ማይ ተቐጢና ምስ ጸንሐትካ እንታይ ከተዳሉ ኣለካ? ሕጂ ኣብቲ ሳልሳይ መድረኽ ክንከይድ ምስ ቀጸልና ሓሰር ንፋይ ማለት እዩ። ሓሰር ንፋይ ከም ዓቐኑ ካብ 15 ክሳብ 30 ኪሎ ብል። ግን ንስኻ ምስተን ዘለዋኻ ትሕዝቶኻ 15 ኪሎ ድየን ዋላ ብርብዒት ዋላ እንተልካዮም ዋላ ሰለስተ ርብዒት ኣርባዕተ ርብዒት ኣዳሊኻ ጸኒሕኻ ሓደ ከምዚ ኣብ ትሕቲ ገረብ ሃብታም ስቡሕ መሬት ዘለዎ ቦዲ ንብሎ ንሕና ገረብ ካብኣ እውን ሓደ ዓረብያ ሓመድ ተዳሉ ዋላ ፍርቂ ዓረብያ ሓመድ ኣዳሊኻ ክልተ ዓረብያ ድኹዒ እውን እንተገበርካዮ ብዝበለጸ ማል ድረጋገጽዎ እንተ ደኣ ኮይኑ እቲ መስርሑ ጥዑም ይኾነልካ። እዚኤን ምስ ገበርካ እተን ደዳለኻየን በታ በናናን ሽኮርን ኣብኣ ትኽዕወን። እታ ሓሰር ንፋይ ሳልሰይቲ ሓመድ፣ እታ ድኹዕን፣ እታ ሓሰር ንፋይን፣ እታ ነቢቶ ኢልካ ተዳልዋ ብሽኮርን ንዓ ምስ ገበርካ ልክዕ ከምዛ ናይ ኣዴታትና ደሓስያ ትሓስያ ማለት። ማይ ክትበዝሓ የብላን፣ ማይ ከኣ ክትውሕዳ የብላን። እዚኣ ምስ ኮነት ሽዕኡ ብኢድካ ጌርካ ክትመዛ ተዓምኳ ማለት እያ። ልክዕ ከምዛ ናይ በሶ ምስ ኮነት ልክዕ ኮኒኮ ጌርካ ከም ዝሸላሕ ኣጉዶ ጌርካ ትኸድና ክሻ ወይ ኮቦርታ ኣዳሊኻ ትጸንሕ ማለት እዩ። ነዚኣ ምስ ከደንካያ ንሓደ ለይቲ ንጎሆ ከይድካ ምስ ረኣኻ ሕጂ ቴምፕሬቸር ተለካ ጽቡቕ። ግን ዓቐንካ ባዕልኻ ብስልኪ ጌርካ ሙቐት ክትቆጻጸር ስለ ትኽእል ረስኑ ካብ 45 ክሳብ 55 ክበጽሕ ኣለዎ እዩ። ልዕሊኡ ተኾይኖም እቶም ደቀቕቲ ታህዋስያን ስለ ዝሞቱ ምቹእ ክኾኑ ይክእሉን እዮም እቶም ነቢቶም። ነዚኦም እናተኸታተልና በዚኣ ምስ ኮና ተርሞሜተር በጋጣሚ ካብ ሓደ ዓርከይ ኣምጺኣ ማለት እየ። ብኣ እንዳረኣኹ ጽቡቕ እንዳተኸታተልና እዚኣ ኣብ ንጎ ንጎ መጺና ንሓሙሽተ መዓልቲ ትጋላብጣ ማለት እዩ። ድሕሪ ሓሙሽተ መዓልቲ እቲ ረስኒ እንተ ደኣ ምቕናስ ዝኣቢ መሲሉ ከምዚ ሬክታንግል ዓይነት ኣርባዕተ ኣንጎሎ ጌርካ ኣብ ጽላል እዩ ተዝሕሎ ምስ ዝሓለ ነዚ ብጽቡቕ ምስ ዝሓለ ሽዑ ኣኪብካ ኣብ ትረንሸዋኻ ጌርካ ትእክቦ ማለት እዩ። ነዚ ምስ ኣከብካ ኣብቲ መስርሕ ናይ ገባራይ ዝጥቀመሉ ትሰግር ማለት እዩ። ድኹዒ ብዝተፈላለየ ዝኣከቦ ድኹዒ እዚኣ መቀላጠፊት እያ ትበሃል። እቲ መባላልዒ ዝበሃል ብኻልእ ሲስተም ኣሎ ዝስራሕ ማለት እዩ። ነዚኣ ምስ ገበርካ እተን ድኹዒ ሽዕኡ ሓሙሽተ ዓረብያ ዲኻ ሽዱሽተ ዓረብያ ትእክብ። ቁሩብተይ እንተ ደኣ ሓደ ስቡሕ መሬት እንተ ደኣ ረኺብካ፣ ሃብታም መሬት ከም ዋላኻ ዓይነት ሕጻ ዘይብሉ እንተ ደኣ ረኺብካ ካብአን ወሲድካ እተን ነቢቶ ሕጂ ኣብቲ መጽሓፍ እኳ ሕጂ ብዝበለጸ መሰነይታ ጽቡቕ ሂቦምና ኣለዉ። እቲ ቅድም ብተመክሮ በዘን ኣርባዕተ ሕፍንቲ ዘን በዛ ኢድካ ጌርካ ንዓ ምስ ገበርካያ ከምታ ናይ ነቢቶ ኣሰራርሓ ዓይነት ጌርካ ከኣ ማይ ከይበዝሓ ጽቡቕ ጌርካ ተዳውሳ ማለት ኢኻ። ነዚኣ ኣዳዊስካ ብቑዕ ማይ ከይበዝሓ፣ ማይ ከይውሕዳ ኣረጋጊጽካ፣ ሽዑ ልክዕ ከምዛ ኣጉዶ ጌርካ ከኣ ብኮቦርታኻ ወይ ብክሻ ትግልብጥ። ብኡ እቲ ቴምፕሬቸር እንተ ደኣ መቋጻጸሪ ኣለካ፣ እንተ ደኣ ተርሞሜተር ጽቡቕ ተደይብልካ፣ ተንዲኖ ዝመስል ዓቐን ጌርካ ረስኑ ትቋጻጸሮ ማለት እዩ። ረስኑ ምስ ተቋጻጸርካ፣ እታ ተንዲኖ እንተ ደኣ ረስኒ ጌራ፣ ረስኒ ጀሚሩ ከም ዘሎ ፈሊጥካ፣ ናብቲ ሓደ ጸጋማይ ትገብር። ንጽባሓይቲ መጺኻ ከኣ ናብቲ የማናይ። እንዳገበርካ ንሓሙሽተ መዓልቲ ረስኑ ክሳብ ድዝሕል፣ እዚ ጌርካ እቲ ውጽኢተኛ ምዃኑ በጋባብ ጌርካ ኣብ ጽላልካ ጌርካ ኣብ ትረንሸዋኻ ዓቂብካ ትጸንሕ። እዚ ክረምቲ ሕጂ ክመጸካ ከሎ፣ ነቲ ኮምፖስት ሕብረተሰብና ክፈልጦ ዘለዎ ሕጂ፣ ድኹዒ ወሲደ ብሽም ኮምፖስት ኢሉ እንተ ደኣ ኣብቲ ግራት ዘሪዎ ከይዱ ትርጉም የብሉን። ንጽባሕ ክንዘርእ ኢና እንተ ደኣ ተባሂልካ፣ ምሸት ጸሓይ ምስ ዓረበ፣ ኣእዱግካ ጽዒንካ ከድካ እታ ደኣ ኣኽለካ ብዙሕ ኣየድልን እዩ። ኣብታ ግራት ንስንስ ተብላ እንተ ደኣ ብፋሕ ትዘርእ ኮይንካ፣ እቲ ፋሕ ትርጉም ከም ዘይብሉ ኦረዲ እቲ ህዝቢ እንዳነቕሖ ከይድ ኣሎ። ሕጂ ነዚኣ ምስ ገበርካ ገልቢጥካ እቲ ድኹዒ፣ ስርናይካ ትዘርእ። ኣብ ሪጋ ግን ኣነ ዝጥቀመላ ምስ ገዋሕኽዋ ኣብዑር እየ ዝፈትሖም። ኣብዑር ምስ ፈታሕኹ እታ ድኹዒ ኣብታ ካናል ናይታ ስርናይ ትነጥባ ኣብኣ ይኹዕዋ። ኣብኣ ምስ ኳዕኽዋ እተን ስርናይ ጥርጥር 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 ኢለ መኽደኒት ኣላትኒ ማለት እያ። ዝኾነ ከም ጨዓ ገይሩ እውን ክኸትል ይኽእል እዩ። ዝኾነ ሰብ ትህኪት እዩ። ሕጂ እታ ትህኪት እያ ነዛ ነገር እዚኣ ዘይተዕውተ ዘላ እምበር ዝርእ ዝርእ ኣቢለ ኣብታ ኒወይቲ ክኸይድ ስለ ዝብል ዳኣ እምበር እቲ ዝበለጸ እቶት ዘሎ ኣብቲ ሪጋ እዩ። ብኸምዚኣ ጌርና ኸኣ ጽቡቕ ዓወት ከም ንዕወት ከኣ ኣርእዩና ኣሎ። ስቲል ሕጂ እውን ክንዕወት ከም ምዃንና እውን ዘጠራጥር ነገር ኣይኮነን። ብጀርዲን ዲኻ ትመሓደር? ናይ ክረምትን ናይ ጀርዲንን እዩ ዘለካ። ምሕደራኻ ከመይ? ጽቡቕቲ፣ እዚኣ ጽቡቕቲ ሕቶ እያ። ኣነ ብኽልቲኡ መስናውን ናይ ጀርዲንን ናይ ሕርሻን እየ ድካየድ። ፍሩት ኣለኒ፣ እዚ ሜለ ኣለኒ። ሜለ ብኮንሺኒ ተጠቒመ ይፈልጥ እየ፣ ግን ሓደ መዓልቲ ተጠቒመ፣ ድሕሪኡ ምስ ተጠቐምኩ እቲ ፍረ እውን ክቕጽል ኣይከኣለን። ገለ ነገር ሕማም ኣትዩኒ ኣሎ ኢለ፣ እቲ ኮንሺንስ ብኣምላኽ ኣይተጠቐምኩሉን። ሕጂ እዚኣ ንዓይ ዝበለጸት ኮይናትኒ ዘላ እዛ ኮምፖስቲ ኣብ ሜለ እዩ። ሜለን ኩኹን ልዕሊ ዓቕን ኣለኒ፣ ጽቡቕ ኣለኒ። ጽቡቕ ኣለኒ። ሕጂ ናይ ሎሚ ዓመት ተኣምር እዩ ወጺኡ ማለት። ተኣምር፣ ተኣምር ኣርእዩ ሰብ ክላለዮ ኣሎ ኢለ ኣብ ምንታይ ኣውጽኤዮ? ሕጂ ሜድያ ኣውጽኤ። ንሚኒስትሪ ሕርሻ ናይ ጨንፈርና ኣሎ ኣብርሃም መጺኻ ክትሪኦ ኣለካ ተባሂሉ፣ ከክንዲ ምንታይ እሞ ክብለካ? ልዕሊ ዓቐን ርእዮ፣ ረኣይ በል ኢለዮ፣ ግለጽ ሕጂ ኢለዮ። ሕጂ እቲ ናይ ኮምፖስት ውጽኢተኛ ምዃኑ ከምኡ ፈሪ ይፈልጥኒ። ፈሪ እዩ፣ ደቂቕ ኮይኑ ኮስኳስ ኣለዎ፣ ግን እዚ ናይ ኮምፖስት እስከ ከብዝሖ ኣለኒ ኢልና ምስ ገበርናዮ ብጣዕሚ ጽቡቕ ሜሎ ወጺኡ፣ ኣብ ሜድያ እውን ተሸይጡ ብጣዕሚ ክንደይ ሪኦሞ ኣብ ደረት ናይቲ ገሽናሽም ኣብኣ ንእሽተይ ሴስኮ ገይረ ህዝቢ ክርእዮ ኣለዎ፣ ክላለዮ ኣለዎ ኢሎም ብኸመይ ትገብሮ ኢሎምኒ። እቲ ኮምፖስት ኣሰራርሓ ከም እንታይ ዓይነት ትጥቀም፣ እንታይ ዓይነት ትጥቀም ካብዚ ናይ ድኹዒ ገለ ብሉኒ። ባቃ እዛ ናይ ኮምፖስት እዚ ባህርያዊ ድኹዒ ትበሃል እዚኣን እዚኣን ኢለ ንእግሪ መንገደይ ኣስተምህሮ እንዳሃብኩ ሂበ ክሳብ ካብ ከረን ደው ኢሎም ከማን ከመይ ከመይ ኣታ ኣሰራርሓ ክንመጸካ መዓስ መዓልቲ ትቆጽር ኢሎም ከማን ዳርጋ ቆጸራ ሒዝናሎም ኣለና። ዳርጋ ሓደ ሰለስተ ኣርባዕተ ክመጹ እዮም። ሽዑ እውን ናይቲ ናይ ንኡስ ዞባ ዘሎ ናይ ሕርሻ እውን ክጽውዑ እየ ማለት እዩ። ካብ ከረን ማኪናና ጌርና ክንመጽእ ኢና ኣለና። ከምዚ ዓይነት እዚ ወላ ፖኳሽ ዝበሃሉ ነግሩና እዮም፣ ግን እቲ ኣስተምህሮ ብኣካል ስለ ዝረኣኻዮ ንሕና ክንመጽእ ኢና ኢሎም ሜለ እንዳዓደጉለይ ቆጸራ ገይሮም ኣለዉ። ነብርሃም እውን ክጽውዑ እየ ማለት እዩ ኣብቲ ኣጋጣሚ። ብቁጽሪ ክንደይ ኩኽ ክንደይ ሜለ ኣለካ? ኣብ ክንደይ ኢኻ ኣኺሉ? ሕጂ እቲ ሜለ ቁጽሩ 220 እዩ። እቲ ኩኽ ከኣ ዳርጋ 180 ኣለኒ ማለት እዩ። ሕጂ እቲ ቅድሚ ሕጂ ሞራላዊ ምስፋፍ ነይሩ። እንታይ እዩ እቲ ድኹዒ ክትዕድጎ ናይ ኣጣል ክብሪ ነይርዎ። ክንደይ ሓንቲ ማኪና ክንደይ ክትኮነኒ እያ እንዳበልካ ስለ ተሸግር፣ ሕጂ እዛ ናይ ኮምፖስት ኣሰራርሓ ውጽኢታ ብውሕድ ዝበለን ተጠቃምነቱ ጽፉፍ ስለ ዝኾነ ከብዝሐ እየ እምበር ናተይ እተን ዘለዋ 220 ሜል ኣለኒ ማለት እዩ። 180 ዳርጋ ኣብ 200 ቢሉ ዝጽጋዕ ባዕለይ እቲ ሩትስቶክ እንዳፈለኹ ባዕለይ የዋስቦ ማለት እዩ። ሕጂ ኣብ ዓመት ሓንሳብ እዩ ዝኣቱ። ትማል ዝገበረና ግን ኣብ ጥሪ ሃሪምና ማይ። ሕጂ በረድ እንተ ደኣ ተንኪፍዎ ካብቲ ናቱ ወቕቲ እቲ ኣታዊኡ ክትሪኦ ከለኻ ናይ ክልቲኡ ድምር እቲ ዓመታዊ ድበካ እዩ። ግን ኣብ ክልተ ዓመት ኣብ ዓመት ክልተ ግዜ ፈሪ ናተይ። ሕጂ ውዳእ ኣሎ ናተይ ማለት እዩ። ኣብዚ ሕጂ ሰዓታት ክረአ የብሉ። ስለምንታይ ካብ ሕዳር ጥቅምቲ ደሎ ካብ ጥሪ እዩ ዝጅምር እጓምን ምዕንባብን ካብ ጥሪ ትሒዝካ ኣብ ሕዳርን ኣብ ጉንበትን ሰነን ከዓ ትውድእ። ናተይ ግን ክሳብ እዚ ሕጂ ኣሎ ማለት እዩ። ክሳብ እዚ ሕጂ ፍሪኡ ተኣርዩ ነይሩ፣ ሕጂ እውን ካብኡ ይእረይ ኣሎ ማለት እዩ። ሕጂ ኣብ ውሽጢ ክንደይ ኣኺሉ ማለት እዩ? ኣብ እቲ ምስ ተኸልካዮስ ኣብቲ ምስ ተኸለ ሕጂ ናቱ እንታይ እዮም ካብ እዚ ናይ ጋላ ነፍሒ እንዲና ኣምፂናዮ። ካብ ጋላ ነፍሒ ክነምፅኦ ከለና እቶም ዳሕርሻ እዮም እቲ ኣፍልጦ ብሽም ሜለ ሂቦምና። ንሕና ሕጂ ኣብቲ ሩትስቶክ ባዕልና ኣብቲ መጀመርታ ግዜ ቀትል ኣብቲ ዓመታት ትገብር ክትተኽሎን እቲ ግዜኡ ጸብጺቡ ክፈሪን ሓደ። ኣብዚ ናተይ ግን እንተ ረኣኽዎ ባዕለይ እቲ ሩትስቶክ ፈልየ ኣዋሲበ ማለት እዩ። ምስ ኣዋሰብኳ ሓደ ዓመት ክስታይ ገይራ ማለት እያ፣ ክትድልድል ኣለዋ። ኣብ ሳልሳይ ዓመታ ልክዕ ፍረ ብዓቕማ ምስቲ ዓቕማ ናታ ማለት እዩ እንዳኸደት እንዳወሰኸ እዩ ትኸይድ። ሕጂ ምስቲ ዓቕማ ኣብ ውሽጢ 3 ዓመት ግን ፍረ ውፅኢተኛ ኮይና ኣምፅያ ኣላ ማለት እዩ። ሓረስቶትና ይደናገሩ እዮም። በቲንካ ወይ ሻሕ ኣቢልካ ክትዘርኦ ከለኻ እየ ለሚዶም። ህይወቶም ሙሉእ ንሱ ለሚዶም። ብመስመር ዝራእ ክትብሎም ከለኻ ስክፍታ ዘለዎም ብዙሓት እዮም። እሞ ነዚኦም እንታይ ምበልካ? ከምዚ ዝበልኩኻ ሓረስታይ ርኢ እንዲ ዝቐንእ ምስቲ ተመኩሮታት ናይ ባሕርን ገለን ዝነበሮ ንኽትቅይሮ ክብድ እዩ። ኣባና ሕጂ ካብ እንዳ ሚኒስትሪ ሕርሻ ክመፁ እቲ ናትና ሕጂ ኣብ ናተይ ክሪኦ ከለኹ ኣነ ምስቶም እንዳ ሚኒስትሪ ሕርሻ ትምህርቲ ወስድ እየ። ኣባል እንዳ ሚኒስትሪ ሕርሻ ክበሃልን ገባራይ ክበሃል ግን ምሕልፎ ንዓይ ፅቡቅ ተቐባልነት ትገብሩ ማለት እዩ። ስለምንታይ እቲ ብመንግስቲ ዝብሎም ከም ፀቕጢ ገይሩ ዓይነት ገይሮም ስነምራዊ ይገብሮ። ሕጂ እንታይ ክሰፍሑ ኣለዎም እብል ከምዚ ኣነ ተማሂረ ኣብ ዓዲ ኮሎም ኣለዉ ዝተፈላለዩ ሕጂ ከማይ ዝፈለጡ ሕጂ እሶም መቕንእዎም ኣለዉ። ሕጂ ነቲ ገባራይ እንታይ ኢኻ ክትብሎ ዘለካ? ከተእምኖ ኣለካ። ከተእምኖ ኣለካ። ጎስጓስን ሓበሬታን ከዓ ወሳንነት እዩ። እቲ እቶትካ ከዓ ክተእምኖ ክትክእል ኣለካ። ንስኻ እንተ ደኣ እቶት ደይ ተእቱ ኮንካ ንዑ ክትቅይሮ ኣይትኽእልን ኢኻ። ተግባር ምስ ጎስጓስን ኣዝያ ወሳኒት እያ። ሕጂ ኣብቲ ናተይ ንልዕሊ 100ን ገለን ዝኾኑ ገባሮት እዮም መፂኦም ንዑ ክዕዘቡ። ካብኣቶም ሕጂ ኣብ ዓድና ክትርኢ ከለኻ ዳርጋ ፈትዮሞ ኣብ መሮር ከማን ጀሚሮም ኣለዉ። ሕጂ እንታይ እያ እታ ቀንዲ ረቋሒ ናይ ሓረስታይ? ነቶም ሓደ ክልተ ብሻሕ ጥራይ ዝኣምኑ ክልተ ረቋሒ ኣለዎም ናቶም። እንታይ ይርእዩ? ብሻሕ እንተ ደኣ ዘሪእኻ ሓሰር ክትረክብ ዝብል ዕላማ ኣለዎ። ሕጂ እታ ብሪጋ እኽሊ ጌርካ እኽሊ እንተ ደኣ ፀጊብካ ሓሰር ክሽምተሉ ነቲ ብዕራይ ቀሊል እዩ ሃብቲ እንተ ደኣ ጌርካ። ሕጂ ነዚኦም ፋርቁ እቲ ወቕቲ እንዳኸደ ብክልተ ሓደ ፅምዲ ዝነበሮ እንዳተላፈንካ ስለ ዝኽየድ ዘሎ ኣብ ምንታይ ሕጂ ዝንብል ኣሎ እቲ ገባራይ? ኣብቲ እኽሊ ምእካብ ዝጅምር እምበር ቅድሚ ሕጂ ሰለስተ ኣርባዕተ ብዑር ይገብር እሞ ነቲ እኽሊ ብግምት ከይኣተዎ ካብ ምሽማት ዓዲ ይውዕልኒ ነይሩ። ንመን ጥራይ ዝዛረብ? ኣብ እንስሳ እዩ ነይሩ። ሕጂ ግን ኣብቲ ሕብረተሰብ ኣብቲ ገባራይ ነቒሑ ዘሎ እንታይ ትብል? ክልቴና ተላፊንና ንሕረስ። ሕጂ ሓደ ብዕራይ ምስ ሓዝካ እንታይ ትደሊ? ንደቅኻ እኽሊ ኢኻ ትደሊ። ሕጂ እቲ ሪጋ ከይፈትኻ ትስዕቦ ኣለኻ ማለት እዩ። ሕጂ ኣብኡ እውን ንቕሓት ትገብር ኣሎ እቲ ገባራይ ክትሪኦ ከለኻ። እስኻ ብመስመር ዝራእ ድኹዒ ደኩዕ ትብል ኣለኻ። ሚኒስትሪ ሕርሻ ከዓ ዘሪእኻ ከተፍሪ ትኾንካ ማይን ሓመድን ዓቀብ ይበሃል። እዚ ከ ኣብ ውሽጡ እቱው ድዩ? ማይን መሬትን እንተ ከይዓቀብካ ክኽየድ ኣይክእልን እዩ። ሚኒስትሪ ሕርሻ ዝገብሮ ዘሎ ብጣዕሚ ፅፉፍ እዩ። ግራቱ እንተ ደይሸሪዕዋ እኳ እቶቱ ከዓ ብኡ መልክዕ ከዓ የሎን ማለት እዩ። በር ፅፉፍ ኣሎ ደሓን እየ ዝብሎ ኣብቲ ናይ ምሽራዕ፣ ኣብቲ ምዝላይ፣ ኣብቲ ማይን መሬትን ምዕቃብ ፅፉፍ እዩ ዝኸይድ ዘሎ እየ ዝብል ኣነ። ካብ ክኢላታት ሕርሻስ ንዓይ ይኣምኑ ትብል ኣለኻ፣ ከምኦም ሓረስታይ ስለ ዝኾንካ እየ። ትምህር ዶ? ኣነ ብዝተፈላለዩ ኣለውኒ ዝመሃሩ ካብ ዓመት ናብ ዓመት እንዳበዝሑ ዝኸዱ ካብ ዝተፈላለዩ ኣብ ዓድና ፅቡቕ ተማሂሮም ንሎሚ ዓመት ሓሊፍኩም ተሪፍኩም ክበሃል እዮም። እታ ስራሕ ሰሪሖም ኣለዉ። ስርናይ ከዓ በጋባብ ገይሮም ሕጂ እታ ሪዛልት ናቶም ኣብዛ ብሰላም ትምፀልና ኣብ ሓጋይ እዮም ክፍለጡ። ካልኦት ግን ኣብ ዓዲ ኮሎም ኣለውኒ፣ ኣብ ጉሪታት ኣለውኒ፣ ኣብ ሓየሎ እውን ሰለስተ ኣርባዕተ ኣንስቲ ኣለዋኒ። ሕጂ እዚአን እንታይ እየን? ኩሉ ግዜ ተምሃሮ ይትኾና ኣርኣያኒ። ሕጂ ሎሚ ክረምቲ ኢለ ሎሚ ብጣዕሚ ተፀቢየዮም ኣለኹ። እምበር ከከይደ ይምህር እየ፣ ከከይደ ይምህር። ብቴሌፎናት ድውሉለይ፣ ካብ እዚኣ ኣነ ንቢቶ ድበኩም ባዕልኩም ትሰርሕዋ ኣለኩም። ሓሰር ንፋይ እንተ ደኣ ስኢንኩም ካብቲ እንዳ ፍራስ ኣለኩም፣ ካብኡ ዓድጉ እንዳልናዮም ዳርጋ ብዙሓት ዝስዕቡ ኣለዉ። ወላ ይከታተልዎም ኣለዉ እንዲዮም እንዳ ሕርሻ ዝስዕቡ ኣለዉ። ንእሶም እውን ክከታተልዎም እዮም። በቃ ደሓን ክነፍዑ እዮም። መስመር ኣይተለምደትን፣ ባዕሉታ ጥሙትዋ ከ ኣለዉ። ነዚኣ እንታይ ረብሓ ስለ ዘላታ እያ ንሕናስ ንኣቱ ኣለና ኢልካ እሞ እንታይ ረብሓ ስለ ዘለዎ ናብ መስመር ምዝራእ? እታ መስመር ምዝራእ ረብሓ እንድያ፣ ዘርእኻ ምዕቃብ እቶትካ ከዓ መኽዕባት እያ። እታ ኣንተወይ ኣቐዲመ ተዛረብኩኻ እታ ብሻሕ ዝዘርኡ ዘለዉ ንዖም እያ እታ ምጉስጓስ ተድልየና ዘላ ማለት እያ። እዚኦም ከዓ ኣብ ምንታይ ዝንባሊኦም እንተኢልካ ኣብቲ ናይ ቀደም ባህላዊ ነይሮም ስቲል እዞም ሓደ ክልተ ዝጥይቑ ዘለዉ ኣብዑር ኣለዎ። ነዞም ኣብዑር ኣሚኖም ከብዶም ረሲዖም እቶቶም ከመይ ገይሮም ከኻዕብቱ፣ ከመይ ጌርና መጻኢ ለውጢ ክንገብር ንኽእል፣ ካብ ሸመተ ክንጎድል ክንዲ ከይብሉ ኣብ ምንታይ እዮም ዘንቢሎም ዘለዉ እዚኦም? ኣብቶም ጥሪቶም። ንጥሪት ንኽብሉ ብሻሕ እንዳዘርኡ ዝጥይቑ መዓት ቁሚጦ ኮይኑ ይብሉ። ኣብኡ እቶቱን ኣብቲ ዘርኡን ርኢኻዮ ግን ዜሮ እዩ። ቁሚጦ ተኣኪቡ ትሪኦ፣ እኽሉ ከ እንታይ ኣታዊ ኣለካ እንተልካዮ ከዓ የሎ። እንታይ ደኣ ሰለስተ ኣርባዕተ ሰኪዐ ተእቲ ሓሰር ብለካ። ሕጂ ነዚኦም ጎስጓስ ከድልየና እዩ ማለት እዩ። ቀሰይ እንዳልካ እንዳኣለኻ ከምቲ ዓንተወይ ዝበልኩኻ ነቒሑ ኣሎ ሕብረተሰብ። ኣብ ክንዲ ክልተ ሓደ ፅምዲ ምሓዝ ምሳኻ ተሻሪኽና ሓደ ብዕራይ እንተ ደኣ ኮይኑ እታ እሱ ዝበልዓ ውሕድ ስለ ዝበለት ሓሰር ኣብ ምንታይ ክትዝንብል ኢኻ? ኣብ ደቀይ ስርናይ ኢልካ ኢኻ ትዝንብል። ሕጂ ኣብኡ ደሓን ነቅሕ ኣሎ እቲ ገባራይ። ኣብ ክንዲ ሰለስተ ብዑር፣ ኣብ ከምታ ዝበልኩኻ ኣርባዕተ ብዑር፣ ኣብ ክንዲ ሕጂ ገሊኦም ሓንቲ ላም ገይሮም፣ ሓደ ብዕራይ ገይሮም፣ ላም ኣብ ክንዲ ንበይና ስቕ ኢላ ውልቂ ጥራይ ሓሰር ትበልዕ ዝነበረት እንዳወለደት ኣብ ምሕራስ ኣእትውዋ። ገሊኦም ከዓ ብልፍንቲ እንዳገበርካ ከዓ ክየድ ስለ ዘሎ ንዕኦም እዩ እቲ ጎስጓስ ዘለና ማለት እዩ። ቀሰይ እንዳልካ እንዳረዳእኻ። ኣቶ ዮሃንስ ጎይትኦም ብባህርያዊ ድኹዒ ዝድኩዕ፣ ብመስመር ዝዘርእን ምሩፅ ዘርኢ ዝጥቀምን ኣብነታዊ ሓረስታይ ምዃኑ እዩ ዝፍለጥ። እቲ ንሱ ዘካይዶ ዘሎ ስራሕ ግን ብዓይኒ ሰብ ሞያ ሕርሻ ብኸመይ ይረአ ምድህሳሱ ኣገዳሲ እዩ። ኣብ ቤት ጽሕፈት ሚኒስትሪ ሕርሻ ንኡስ ዞባ ሰረጀቓ ሓላፊ ልምዓት ቡቕሊ ኣቶ ደስበለ ጸጋይ ኣብ ኣቶ ዮሃንስ ዘለዎ ርእይቶ ሂቡና ኣሎ። ዮሃንስ ሕጂ ሓደ ካብቶም ሞዴል ፋርመርስ እዩ። ኣብ እሱ ንእሽተይ ትካል ኣለቶ ቦታ፣ እሱ እውን ሓደ ካብቶም መዳበርያ ክጥቀም ጸኒሑ፣ ካብ ድኹዒ ሃቡና ክብል ዝጸንሐ ናብ ኮምፖስት ዝጥቀም ዘሎ ሓረስታይና እዩ። እሱ ኸኣ ልክዕ ካብ ኪላ ንላዕሊ ከም መምህር ኢና ንጥምቶ ማለት ኣብቲ ከባቢ እውን ብዙሓት ሰባት እናመሃረልና ኣዝዩ ሓያል ሰብ እዩ። ዋላ ስጋብ ቴሌፎን እንዳሃበ እዩ ሓረስቶት በዚ ኣድራሻ ርኸቡኒ ከርእየኩም ኣሰራርሓ ናይ ኮምፖስት ማለት ጥቕሚ ረብሑን ኣዝዩ በሊሕ ሰብ እዩ፣ ንፉዕ። እዚ ስራሕ ናይ ኮምፖስትን መስመርን ብወግዒ ካብ ዝጅመር ሓጺር ግዜ ኮይኑ ይስምዓኒ። ዋላ እቲ ኮምፖስት ንነዊሕ ይጽናሕ፣ ኣብ ግብሪ ካብ ዝውዕል ግን ሓጺር ዓመት እዩ። ክሳብ ክንደይ ንኡስ ዞባ ተቐይሩ ኣሎ ትብል? ኣብ ናይ መስመር ኣዚና እቲ ንኡስ ዞባ ተቐይሩ ኣሎ ክንብል ንኽእል ኢና። ኣብቲ ናይ ኮምፖስት ግን ምስቲ ዘለዎም ቀረብ፣ ምስቲ ሕጂ ኩሉ ግዜ ንሕና ኮምፖስት እንኮልና ከምዚ ጸሊም ወርቂ እዩ ዝበሃል። ሕጂ ወርቂ ኸኣ ንኹሉ ነብስኻ ኣይትኽደኖን ኢኻ። ኣብ ዝተፈላለየ ኣካላትካ ኢኻ ትኽደኖ። ስለዚ ዝተወሰነ እያ ክትኾነካ ትኽእል። ሕጂ ምስቲ ዘለዎም ዋሕዲ መሳርሒታት ንኮምፖስት ዝኸውን እቲ ድሩቕ በሎ፣ ናይ ከብቲ ዒባ በሎ፣ እቲ ቀጠልያ ንብሎ፣ ኣብዚ ጸገም ስለ ዘለዎም እቲ ሓረስታይና ከምቲ ዝድለ ክስጉም ኣይከኣለን። ኣብ ናይ መስመር ግን እቲ ብልጭኡ ርእይዎ ስለ ዘሎ ኣብ ንእሽተይ ቦታ ብመስመር ዘሪእኻ ብዝወሓደ ዘርኢ ዝያዳ እቶት ኣብ ምርካብ ብምርኣይ ስለ ዝሪኦ ዘሎ ጽቡቕ ንኸይድ ኣለና ክንብል ንኽእል። ኣብ ሕርሻ ተዋፊርካ ኣብ ህይወትካ ኣብ መነባብሮኻ እንታይ ለውጢ ኣምጺእኻ? ሕጂ እንታይ እዩ፣ ኣብ ህይወትካ ቀልጢፍካ ለውጢ ከተምጽእ ኣይትኽእልን ኢኻ። እቲ ዝሓሸ ግን ከፊላዊ ካብ ምሽማት ድሒንና ኣለና። ከፊላዊ ለውጢ ክትገዛ ኣለካ ኣሎ። ምስ መጻኢ ስፍሕ ዝበለ እንተ ደኣ ጌርካ ዓወት ከም ዘሎ የረድአካ እዩ። ኣብቲ ስርናይ ከኣ ሸመታ ዝነበረ እውን ሓደ ለውጢ እዩ። ከፊላውስ ረኺብና ኣለና። ክንዲ ካብ ክረምቲ ትሒዝካ ሙሉእ ስቕ ኢልካ ትሽምቶ ዝነበርካ ደሓን ከይድና ኣለና፣ ሓጋይ ከይድና፣ ሕጅስ ደሓን ንብለሉ ግዜ ተስፋታት እዩ ሂቡ ዘሎ። ሕርሻ ብስነ ፍልጠት ክስራሕ ዘለዎ ሙያ እዩ። ልዕሊ ኩሉ ድማ ኣብ ኣሰራርሓ ቅልጡፍ ዕብየት ዘርኢ ምዃኑ እዩ። ኣብ ኣሰራርሓ ለውጢ ክመጽእ እንከሎ፣ ሰብ ሙያ ሕርሻ ኮነ ሓረስቶት ምስኡ ክስጉሙ እንተዘይክኢሎም፣ በቲ ክረብሕሉ ዝግባእ ጉዳይ ከይረብሑ ክተርፉ ይኽእሉ እዮም። ሓረስቶት ተጠቀምቲ ናይዚ ዝተኣታቶ ዘሎ ሕርሻዊ ቴክኖሎጂ ምእንቲ ክኾኑ፣ ብወገንካ እተመሓላልፎ መልእኽቲ እንተሎ ምስ በልናዮ፣ ኣቶ ዮውሃንስ። ዝብሎም ዝለሃቦም ኣብዚኣ፣ ጻዕሪ ኩሉ ግዜ ወሳንነት እዩ። ንህይወት ኢኻ ከኣ ትነብር። ህይወት ከኣ ግዜ ካብ ግዜ ምስ ቴክኖሎጂ ከኣ ዓለም እንዳማዕበለት ትኸይድ ኣላ። እታ ዕድሜኻ ሕጂ ምስቲ ምዕባለ እንዳተጠቐምካ፣ እታ ዘላትካ ለውጢ፣ እቲ ናይ ቀደም ባሕሪ ነይሩ ትብሎ፣ ሽዑ ግዜኡ እዩ ነይርዎ። ደሓር ዓዲ እንዳመጸ፣ ሕጂ ከተማዊ መጺኡ፣ ብዝተፈላለየ ኣብ ካንሸሎታት ኣሕምልቲ ክፈሪ ጀሚሩ። ምስ ምንታይ ኢኻ ሕጂ እዛ ዕድሚኦም እንታይ እየ ክብሎም ዝደሊ? ምስዚ ዓለምና ዝኸዶ ዘሎ ናይ ቴክኖሎጂ ምዕባለ፣ ምስኡ እንዳኸድካ ምቅድዳም ጥራይ። ከይሞትካ ከለኻ ምዕባሌታት ምስቲ እንዳ ሚኒስትሪ ሕርሻ ድበካ፣ ምስቲ ዘለካ ዓቕምታትካ እንዳገበርካ ምቅላስ ጥራይ እየ ዝብሎም። ሕጂ ኣብቲ መንግስትና ንዓና ትምህርቲ ድገብረልና ዘሎ፣ ኣጆኹም ኢሉ ደተባብዐና ዘሎ፣ በዚ ከፊላዊ ዘርኢ ቀደም ኣድጊ ጽዒንካ ትኸዶ ዝነበረ ተሪፉ ብሳንጣ ይመጽእ ዘሎ። ኣብ እቶቱ ከንተልካ ከኣ እታ ብሳንጣ ትዛይደላ ህዝቢ ክርደኣላ ኣሎ። ሕጂ ነዚኣ ካብ ሃልኪ ከኣ ካብ ሻሕ ጌርካ ክትጻሂ ከለኻ ወላ ሙሉእ መዓልቲ ብዘውዒልካ ድጻሂኻ ኮንካ ይምሰለካ። ሪጋ ተኾይናትካ ግን ክትጥዕም መዓት እያ ከምዛ ቁናን ኢኻ ትኸዳ። ሕጂ ነዚ ርእዩ እቲ ህዝቢ ድኻሙ ዓቂቡ እቶቱ ከኻዕብት ኣብዚኣ ጥራይ ክላቐቦ ዝኽእል። ምስቲ ዘሎ ዓለም ምዕባሌታት ዝኸደላ ዘሎ፣ እታ ሞት ውዒልካ ኮፍ ኢልካ ጸኒሕካያ ኣይትገድፈካን እያ፣ እርጋን ክትመጸካ እያ። ሕጂ ምስቲ ፍልጠት ምቅድዳም ጥራይ። በቲ ሚኒስትሪ ሕርሻ ዝበና ዘሎ ንዕኦም እንዳሰማዕና ብኦም ተመሪሕና ለውጢ ከነርኢሲ በቃ ተስፋ ገብር ብኡ ኸኣ ይላቦ ማለት እየ ነቲ ገባራይ ሙሉእ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነማዕብል፣ ብውሕድ ዘርኢ ብርኩት ምህርቲ ብዝብል ኣርእስቲ ምስ ኣቶ ዮሃንስ ጎይትኦም ዘካየድናዮ ርክብ በዚ ክትሰምዕዎ ዝጸናሕኩም ተዛዚሙ ኣሎ። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰላም ንኹልና።